ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶሉስ ባሕቲ መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ምክትታልኩም ዝዕድም ማክዳ ሓጎሴ። ብቐንዲ ነጥብታቱ እፍልም። ኣብ ንኡስ ዞባ ተሰነይ ኣገልግሎት ሕክምና ስኒ ንምምዕባል ዝተወስደ ስጉምቲ ውጽኢት ሂቡ። ኣብ ከተማ ባረንቱ ብህዝቢ ዝተሃንጸ ኣባይቲ ንተኣለይቲ ስንኩላን ኲናት ተረኪቡ። ኣብ ንኡስ ዞባ ሞልቂ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ሓፈሻዊ ባይቶ ሕቡራት ሃገራት ኣብ ጉዳይ ዩክሬን ህጹጽ ኣኼባ ኣካይዱ። ኣሜሪካ ንስምምዕ ኒክለሳዊ መደባት ኢራን ብዝምልከት ካብ ዝካየድ ዘሎ ዝርርብ ክትስሕብ ከም እትኽእል ኣጠንቂቓ። ኣስታት 40 ሚእታዊት ካብ ህዝቢ ዓለም ንሳዕቤናት ክሊማዊ ነውጺ ተቓሊዑ ከም ዘሎ ተገሊጹ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9701 በጺሑ ኣሎ። 9594 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ ኣርባዕተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 28 ለካቲት 2022። ኣብ ንኡስ ዞባ ተሰነይ ኣገልግሎት ሕክምና ብሓፈሻ፣ ሕክምና ስኒ ድማ ብፍላይ ንምምዕባል ዝተወስደ ስጉምቲ ውጽኢት ከም እተረኽቦ ተገሊጹ። ወኪል ኤሪና ኣማኑኤል ተስፋይ ብመልክዕ ጸብጻብ ንዘዳለዎ ዜናዊ ትሕዝቶ ዮናስ ኣብርሃም ከቕርቦ እዩ። ኣብ ሆስፒታል ተሰነይ ምስ ምትእትታው ሓድሽ መሳርሒታትን ምምዳብ እኹል ክኢላዊ ዓቕሚ ሰብን ኣገልግሎት ሕክምና ስኒ ስለ ዝሰፍሐ፣ ህዝቢ ዝተማልአ ኣገልግሎት ክረክብ ከም ዝበቕዐ ተሓቢሩ። ሓላፊት ኣገልግሎት ሕክምና ስኒ ዶክተር ደስታ ተስፋማርያም ንኤሪና ኣብ ዝሃበቶ ሓበሬታ፣ ኣቐዲሙ ኣብ ምስዳድ ኣስናን ጥራይ ተደሪቱ ዝጸንሐ ኣገልግሎት፣ ኣብዚ እዋን እዚ ምጽራይ ኣስናንን ሓፈሻዊ ሕክምና ግርጻንን ኣፍን ተወሲኽዎ ከም ዘሎ ገሊጻ። መጀመርታ ኣብዚ ሆስፒታል ክሳብ ደንቲስት ዝኾነ ናይ ስኒ ዝተምሃረ ምሁር ኣይነበረን። ቀጺሉ ደንታል ተራፒስትስ ክመጹ ጀሚሮም ማለት እዩ። ሓደ ክልተ እዮም እቶም ዝምደቡ ዝነበሩ። ሽዑ እውን ኣብቲ ግዜ እሱ እኹል ኣገልግሎት ንምሃብ ንህዝቢ እኹል ኣይነበረን፣ ዝከኣል ኣይነበረን። ስለዚ ኣብ ውሱን መዓልታት፣ ኣብ ሓንቲ ሰሙን ክልተ መዓልቲ ወይ ሰለስተ መዓልቲ ዝወሃቦ ነይሩ መዓልታት ነይሩ ማለት እዩ። እዚ እውን እቲ ናይ ምስዳድ ጥራይ እዩ ዝወሃብ ነይሩ ማለት እዩ። ሕጂ ኣብዚ ግዜ እዚ ግን ምስ ምምጻእ ናይ ስፔሻሊስት፣ ናይ ብዶክትሬት ዲግሪ ዝተምሃሩ ሓካይም ናይ ስኒ ኣርባዕተ መጺና ኣለና። እቶም ደንታል ተራፒስት እውን ክሳብ ሽዱሽተ ዝኣኽሉ ኣለዉና። እኹል ዓቕሚ ሰብ ክህልወና ክኢሉ ኣሎ ማለት እዩ። ኣስናን ብግቡእ ዘይምጽራይ፣ ምዝውታር ወልፍታት ሽጋራ፣ ትምባኾን መስተን ከምኡውን ሽኮራዊ መግቢ ቀንዲ ጠንቂ ሕማማት ስኒ ምዃኖም ጠቒሳ ድማ፣ ጥዑይ ኣስናን ንምውናን ካብ ወልፍታትን ሽኮራዊ መግብን ናጻ ምዃንን ኣብ መዓልቲ ክሳብ ሰለስተ ግዜ ምጽራዩን ከም ዘድሊ ኣብሪሃ። መብዛሕትኡ ኣብ ኣስናን ዝረአ ጸገማት ቀዳመይቲ ካብታ ብግቡእ ኣስናንካ ዘይምጽራይ፣ ብራሽ ዘይምግባር፣ ካብዚኣ ትብገስ ማለት እዩ። ካልእ ተወሳኺ ጸገማት ኣሎ፣ ምስ ወልፍታት ናይ ኣልኮል ድዩ፣ ምስ ናይ ትምባኾ፣ ምስ ናይ ሽጋራ ዝኸይድ ከበድቲ ሕማማት ዝመጽእ እውን ኣሎ። ግን ኣብቲ ብምሉእ ህዝቢ ክትሪኦ ከለኻ፣ እቲ ቀንዲ ጸገም ኮይኑ ዝመጽእ እቲ ብግቡእ ኣስናንካ ዘይምጽራይ፣ ምሸትን ንግሆን ተኸታቲልካ ብግቡእ ብራሽ ዘይምግባር እዩ ማለት እዩ። ኣብ ዓመት ካብ ክልተ ክሳብ ሰለስተ ግዜ ናብ ሕክምና ብምቕራብ ኩነታት ኣስናንካ ምፍላጥ እውን ጥዑይ ኣስናን ንኽህልወካ ሓጋዚ ምዃኑ ዝገለጸት ዶክተር ደስታ፣ ሕብረተሰብ ኣስናኑ ብጽሬት ክሕዝን ግቡእ ሕክምናዊ ክንክን ክገብረሉን ኣተሓሳሲባ። ጥዕንኡ ኣብ ደሓን ደረጃ ዘሎ ሰብ ክልተ ግዜ ኣብ ዓመት ግድን እዩ ማለት እዩ። ክልተ ግዜ ኣብ ዓመት መጺኡ ገና እቲ ጸገም ከየጋጠመ ከሎ ኣስናኑ ኣብ ከመይ ደረጃ ኣሎ፣ እንታይ ክገብር ኣለዎ፣ እንታይ እንታይ ክገብር ኣለዎ፣ ዝኾነ ዝቀላቐል ጸገም እንተሎ ከኣ ብኸመይ ክኣልዮ ኣለዎ ንኽፈልጥ ክሕግዞ ክልተ ግዜ ኣብ ዓመት ክመጽእ ኣለዎ ማለት እዩ። ሕዱር ሕማም ዘለዎ ሰብ እንተኾይኑ፣ ከም ሽኮርያ ኾን ጸቕጢ ደም፣ ካልእ ሕዱር ሕማማት ዘለዎ ሰብ ምስ ዝኸውን ወይ ስንክልና ዘለዎ ምስ ዝኸውን ከኣ ኣብ ሰሰለስተ ወርሒ ክመጽእ ክረአ ኣለዎ ማለት እዩ። ዶክተር ደስታ ኣብ መወዳእታ፣ ኣብቲ ከባቢ ዝረአ ባህላውን ባዕላውን ሕክምና ስኒ ካብ ስኒ ሓሊፉ ከቢድ ረኽሲ ግርጻንን ኣፍን ስለ ዘስዕብ፣ ህዝቢ ካብ ዘይስነ ፍልጠታዊ ሕክምና ክቑጠብ ተላብያ። ኣብ ግርፃን ኣብ ኣስናን ተቐንዚልካ ዝኾነ ነገራት ሰኩዕኻ ምምፃእ ኣሎ። እንታይ ቆፅሊ እዩ ዘይፍለጥ፣ እንታይ መድሃኒት እዩ፣ ዝተፈላለዩ ነገራት ምስኳዕ ኣሎ። እዚ እውን ክተርፍ ኣለዎ። ሕክምና ኣብ ቀረባኻ ተቐሪብልካ እናሃለወ፣ ኩሉ ኣገልግሎት ተቐሪብልካ እናሃለወ ብባህሊ ክትሕከም ብጣዕሚ ዘሕፍር እዩ። ባህላዊ ጥራይ ዘይኮነስ እቲ ባዕላዊ፣ እቲ ባዕልኻ ካብ ናይ ፀረ ረኽሲ መድሃኒት ወሲድካ ባዕልኻ ክትሕከም ምፍታን ኣሎ። እዚ እውን ዝገደደ ሳዕቤን እዩ ዘለዎ። ስለምንታይ እቲ ፀረ ረኽሲ እቲ ሓኪም ስኒ ዝእዝዘልካን ዝኾነ ሕክምና ይፈልጥ እዩ ትብሎ ሰብ ድዩ ወይ ካብ ፋርማሲ ድዩ ትወስዶን ነቲ ናይ ስኒ ረኽሲ ክሕውዮ ኣይክእልን እዩ። ዝገደደ ናብ ዝኸፍአ ደረጃ ከም ዝበፅሕ፣ ከም ዝደናጎት ሕክምና ኣብ ዘየድሊ ሳዕቤናትን ኣብ ዘየድሊ ሓልክታትን ምስ በፅሐ፣ ናብ ክምለሰሉ ዘይክእል ደረጃ ምስ በፅሐ እዩ ናብዚ ዝመፃና። ስለዚ እዚ ክውገድ ኣለዎ ማለት እዩ። ተገልገልቲ ኣብ ዝሃብዎ ሓበሬታ፣ ብቐረባ ዝተማልአ ኣገልግሎት ሕክምና ስኒ ምርካቦም፣ ኣብ ርእሲ እቲ ቅልጡፍ ረድኤት ክረኽቡ ምኽኣሎም፣ ካብ ሃልክን ወጻኢታትን ኣድሒንዎም ከም ዘሎ ብምግላጽ፣ ንዝወሃቦም ሞያዊ ምኽሪ ኣብ ግብሪ ንምውዓል ከም ዝጽዕሩ ኣረጋጊጾም። ከም ኣካል ናይቲ ብህዝብን መንግስትን ንሓርበኛታት ስንኩላን ኲናት ብሓፈሻ፣ ንተኣለይቲ ስንኩላን ድማ ብፍላይ ዝገብርዎ ዘለዉ ኩሉ መዳያዊ ሓገዝን ናብዮትን፣ ህዝቢ ከተማ ባረንቱ ገንዘቡን ጉልበቱን ኣወሃሂዱ ዝሃነጾ መንበሪ ኣባይቲ ብ26 ለካቲት ንተኣለይቲ ስንኩላን ተረኪቡ። ኣብቲ ሚኒስተር ዕዮን ማሕበራዊ ድሕነትን ኣመሓዳሪ ዞባ ጋሽ ባርካን ዝተረኽብሉ ስነ ስርዓት፣ ግዝያዊ ኣመሓዳሪ ከተማ ባረንቱ ኣቶ የማነ መሓሪ ኣብ ዘስምዖ ቃል፣ ህዝቢ ንሓርበኛታት ስንኩላን ኲናት ምሕጋዝን ምጥዋርን ንመንግስቲ ጥራይ ዝድገፍ ዕማም ከም ዘይኮነ ተገንዚቡ ንዝወሰዶ ተበግሶ ብምምጓስ፣ ኣበርክቶ ንዝገበሩ ኩሎም ምስጋና ኣቕሪቡ። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ብወገና፣ እቲ ሕጂ ኣብ ንኡስ ዞባ ባረንቱ ኣቐዲሙ ድማ ኣብ ተሰነይ ዝተወስደ ተበግሶ፣ ንኣድማዕነት ተራ ኮም ዘነጽር ኣብነታዊ ተበግሶ ከም ዝኾነ ብምጥቃስ፣ ብዝተወደበ ኣገባብ ክቕጽል ተላብያ። ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሑሪ ድማ፣ እቲ መንበሪ ኣባይቲ ተዛዚሙ ንዝምልከቶም ተኣለይቲ ስንኩላን ምርካብ ረዚን ትርጉምን መልእኽትን ከም ዘለዎ ብምጥቃስ፣ ነቲ ሓሳብ ንዘበገሱን ክውን ኣብ ምግባሩ ንዝተዋስኡን ሞጊሱ። እቲ ኣብ ከተማ ባረንቱ ዝተሰርሐ ንኩነታት ስንኩላን ኣብ ግምት ዘእተወ ኣርባዕተ ኣባይቲ፣ መደቀሲ ክፍልታት፣ ክሽነ፣ ዓይኒ ምድርን ቀጽርን ዘጠቓለለ ኮይኑ፣ ብጠቕላላ ኣስታት 3.3 ሚልዮን ናቕፋ ወጻኢ ከም እተገብረሉ ነቲ ስራሕ ዝመርሐ መሃንድስ ሓቢሩ። ኣብ ንኡስ ዞባ ሞልቂ ነበርቲ 19 ምምሕዳራት ከባቢ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ኣካይዶም። ኣብቲ ካብ 14 ክሳብ 23 ለካቲት ዝተኻየደ ምርጫ፣ ብጠቕላላ 38 ኣመሓደርትን ኣካየድቲ ስራሕን፣ ከምኡውን 61 ኣነባበርቲ ዓዲ ከም እተመርጹ ኣመሓዳሪ እቲ ንኡስ ዞባ ኣቶ ዘርኣይ በርሀ ሓቢሮም። እቶም ዝተመርጹ ኣብ ዝሃብዎ ርእይቶ፣ ህዝቢ ብቑዕ ምምሕዳራዊ ኣገልግሎት ክረክብን ኣብ መደባት ልምዓት ድርኺት ንምፍጣርን ዘለዎም ቅሩብነት ኣረጋጊጾም። ሓላፊት ሃማደኤ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም፣ ተሳትፎ ደቂ ኣንስትዮ ኣብ መኣዲ ትምህርትን ስራሕን ንምሕያል ዝዓለመ ርክብ ምስ ወከልቲ ደቂ ኣንስትዮ ዓበይቲ ዓድን ሓለፍቲ ትካላት መንግስትን ንኡስ ዞባ ኣራዕታ ኣካይዳ። ኣብቲ ኣብ ሓውሲ ከተማ ጢዖ ዝተኻየደ ርክብ፣ ወይዘሮ ሳዕድያ ንተሳታፍነት ደቂ ኣንስትዮ ኣብ መኣዲ ትምህርትን ስራሕን ብዝምልከት ኣብ ዘቕረበቶ ብኣሃዛት ዝተሰነየ ጸብጻብ፣ ምስ ቅድሚ ናጽነት ዝነበረ ኩነታት ብምንጽጻር ርኡይ ዕቤት እኳ ተመዝጊቡ እንተሎ፣ ኣብ ደቂ ኣንስትዮ ብፍላይ ዝግበር ወፍርን ተራን ደቂ ኣንስትዮ ኣብ ምዕባል ሃገርን ኣብ ግምት ብምእታው ግን ገና ጻዕሪ ከም ዝሓትት ኣብሪሃ። ኣብ ቅድመ ትምህርትን መባእታን ዘሎ ዝምስገን ተሳትፎ ደቂ ኣንስትዮ ኣብ ማእከላይን ካልኣይን ደረጃ ክኹለፍ ከም ዝረአ ዝሓበረት ወይዘሮ ሳዕድያ፣ ጠንቂ ናይዚ ብግቡእ ተለልዩ ፍታሕ ንኽረክብ ሃማደኤ ምስ መሻርኽቲ ኣካላት ብምዃን ይሰርሓሉ ከም ዘሎ ገሊጻ። ኣብ ዝሓለፈ ወርሒ ኣብ ኩለን ምምሕዳራት ከባቢ ዞባ ደቡባዊ ቀይሕ ባሕሪ ኣብ ዝተኻየደ ምርጫ ኣመሓደርቲ፣ ኣካየድቲ ስራሕን ኣናበርቲ ዓድን ዝተራእየ ዝምስገን ተሳትፎን ተወዳድርነትን ደቂ ኣንስትዮ ንመጻኢ ተስፋ ዝህብ ምዃኑ ብምጥቃስ ድማ፣ ኣብዚ ዓመት እዚ ኣብ ምህናጽ ኩሉ መዳያዊ ዓቕምን ብቕዓትን ደቂ ኣንስትዮ ዘተኮረ መደባት ብውህደትን ዕቱብነትን ክትግበር ኣዘኻኺራ። ተሳተፍቲ ብወገኖም፣ ተሳትፎ ደቂ ኣንስትዮ ኣብ ኩሉ መዳያትን ዓውድታትን ብደቂቕ ዝግምገም ርክባት ብደረጃ ዞባ ብምክያድ ንዘላቒ ፍታሕ ዝሕግዝ ዞባዊ ዋዕላ ክካየድ ተላብዮም። ኣብ ምምሕዳር ከባቢ ዕንደሊ ንኡስ ዞባ ገልዓሎ ጎኒ ጎኒ ክረምታዊ ንጥፈታት ሕርሻ ዝተበጋገሰ ልምዓት ጀራዲን ዘተባብዕ ምዕባለ የመዝግብ ኣሎ። ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ዮሱፍ ሑሴን ንኤሪና ኣብ ዝሃቦ ሓበሬታ፣ እቲ ከባቢ ድሩት ናይ ሕርሻ መሬት እኳ እንተለዎ፣ በቲ ከባቢ ብዝሓልፍ ዛራ ማይ ዝተባብዑ ሓረስቶት ብውስን ደረጃ ዘልምዕዎ ጀራዲን ድሮ ዝተፈላለየ ዓይነታት ኣሕምልትን ፍረታትን ኣብ ምፍራይ ከም ዝርከብ ኣረዲኡ። ኣብነታዊ ኣልማዒ ኣቶ ኢብራሂም እስማዒል ብወገኑ፣ ብዝግበረሎም ዘሎ ንዋታዊ ደገፍን ሞያዊ ምኽርን ኣፍልጦኦምን ዓቕሞምን ክብ እናበለ፣ ፍርያቶም ድማ እናበረኸ ከም ዝመጸ ብምጥቃስ፣ ብኡ መንጽር ቁጠባዊ ትሕዝቶኦም ከም እተመሓየሸ ኣብሪሆም። ክቡራት ተኸታተልቲ፣ ንዜና ወጻኢ ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜና ወጻኢ፣ ውድብ ሕቡራት ሃገራት ዝጸውዖ ህጹጽ ኣኼባ ሓፈሻዊ ባይቶ ትማሊ 28 ለካቲት ኣብ ከተማ ኒውዮርክ ተቓኒዑ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተርሽ ኣብ ዘስምዖ መደረ፣ ሩስያ ኣብ ዩክሬን ተካይዶ ዘላ ወተሃደራዊ ስርሒት ብቕጽበት ደው ክብል ብምጽዋዕ፣ ሕቡራት ሃገራት ንሰላማውያን ዩክሬናውያን ሰብኣዊ ረድኤት ኣብ ምቕራብን ንዘሎ ፍልልይ ሰላማዊ መፍትሒ ኣብ ምርካብን ከም መንጎኛ ኮይኑ ከም ዝዓዪ ኣፍሊጡ። ቀዋሚ ልኡኽ ቻይና ኣብ ሕቡራት ሃገራት ኣብ ዘስምዖ መደረ ድማ፣ መሰረታዊ ፍታሕ ናይቲ ኣብ መንጎ ሩስያን ዩክሬንን ተወሊዑ ዘሎ ዕጥቃዊ ግጭት ቀጥታዊ ዲፕሎማስያዊ ልዝብ ከም ዝኾነ ሓቢሩ። ብናይ ዝሑል ኲናት ኣተሓሳስባ ክረጋገጽ ዝኽእል ሰላም ከም ዘየለ ዝገለጸ ቀዋሚ ልኡኽ ቻይና፣ ተበጊሱ ንዘሎ ዲፕሎማስያዊ ዝርርብ ንምድጋፍ ብዕቱብ ክስራሕ ጸዊዑ። ፕረዚደንት መበል 76 ዋዕላ ሓፈሻዊ ባይቶ ሕቡራት ሃገራት ዓብዱላ ሻሂድ ብወገኑ፣ ቅጽበታዊ ምቁራጽ ተኹሲ ክካየድ ብምጽዋዕ፣ ኩሎም ወገናት ነቲ ኩነታት ካብ ዘጓሃህሩ ንጥፈታት ብምቁጣብ ናብ ዘተን ዲፕሎማስያዊ ምብህሃልን ክምለሱ ጸዊዑ። ሓፈሻዊ ባይቶ ሕቡራት ሃገራት ህጹጽ ኣኼባ ዘቃንዐ፣ ላዕለዎት ሰብ መዚ ሩስያን ዩክሬንን ትማሊ 28 ለካቲት ኣብ ዶብ ቤላሩስ ኣብ እትርከብ ኣውራጃ ጎመል ኣፈኛዊ ዝርርብ ኣብ ዘካየዱሉ እዩ። ወከልቲ ክልቲኤን ሃገራት ኣብ ዝሃብዎ መግለጺ፣ ዘሎ ፍልልይ ገፊሕ እኳ እንተኾነ፣ እቲ ርክብ ንተወሳኺ ልዝብ ባብ ዘርሑ ምዃኑ እዮም ሓቢሮም። እዚ ከምዚ ኢሉ እንከሎ፣ ሃገራት ምዕራብ ብጉዳይ ዩክሬን ኣብ ልዕሊ ሩስያ ንዘጽድቕኦ ዘለዋ በይናውን ዘይሕጋውን እገዳታት ብመትከል ከም እትቃወሞ ቻይና ኣፍሊጣ። ሚኒስትሪ ጉዳያት ወጻኢ ቻይና ትማሊ 28 ለካቲት ኣብ ዘውጽኦ መግለጺ፣ ሃገሩ ንዘለዋ እገዳታት ፍታሕ ኮይኑ ከም ዘይፈልጥ ዝብል እምነት ብምግላጽ፣ እቲ ስጉምቲ ነቲ ወጥሪ መሊሱ ከም ዘጋድዶ ኣረዲኡ። ቻይና ኣብ ልዕሊ ሃገራት ንዝወሰድ በይናዊ እገዳታት ክትቃወም ናይ ፈለማ ከም ዘይኮነ ጸብጻባት የረድኡ። ሩስያ ነቲ ኣብ ልዕሊኣ ዝግበር ዘሎ እገዳታት መልሰ ግብሪ ክትህበሉ ምዃና ሓቢራ ኣላ። ኣብ ከተማ ቪየና ኦስትርያ ኣብ ዝካየድ ዘሎ ንስምምዕ ኒክለሳዊ መደባት ኢራን ዝምልከት ዝርርብ፣ ኢራን ተርእዮ ዘላ ሓንጋዲ ባህርያት ምስ ዘይተቋርጾ፣ ኣሜሪካ ካብቲ ዝርርብ ክትስሕብ ከም እትኽእል ኣጠንቂቓ። ኣፈኛ መንግስቲ ኣሜሪካ ትማሊ 28 ለካቲት ኣብ ዝሃቦ መግለጺ፣ ንዝርዝር ናይቲ ኢራን ተርእየሉ ዘላ ባህርያት እኳ እንተዘይተሓበረ፣ ሃገሩን መሻርኽቲ ሃገራትን ካልእ ኣማራጺ ካብ ምንዳይ ድሕር ከም ዘይብላ ኣፍሊጡ። መንግስቲ ኣሜሪካ ነዚ መግለጺ እዚ ዝህብ ዘሎ፣ ወከልቲ ኢራንን ሃገራት ኤውሮጳን ኣብዚ ዘተ ንምስታፍ ናብ ከተማ ቪየና ከም ዝኣትው ኣብ ዝቃልሐሉ ዘለዉ እዩ። ኣሜሪካ ኣጽኒዓቶ ዘላ እገዳታት ከተልዕል መሰረት ንቐጻልነት ዝካየድ ዘሎ ዝርርብ ምዃኑ እዩ መንግስቲ ኢራን ብተደጋጋሚ ክገልጽ ጸኒሑ። እንተኾነ ግን፣ ኣብ ልዕሊ ገለ ካብቲ እገዳታት ሕድገት ዝገበረት ኣሜሪካ፣ ኢራን ንተግባራውነት ናይቲ ኣብ 2015 ዝተበጽሐ ስምምዕ ከም እትሰርሕ ዘንጸባርቕ ስጉምቲ ክትወስድ እያ ትጽውዕ ዘላ። በዚ ድማ እቲ ጽቡቕ ገስጋስ የመዝግብ ከም ዘሎ ዝግለጽ ዝርርብ ከይኩለፍ ስግኣት ኣሎ። ናይ መወዳእታ ዜና። ኣስታት 40 ሚእታዊት ካብ ህዝቢ ዓለም ንሳዕቤናት ክሊማዊ ነውጺ ተቓሊዑ ከም ዘሎ ጸብጻባት ውድብ ሕቡራት ሃገራት ኣፍሊጦም። ብመሰረቶም ጸብጻባት ብሳዕቤናት ክሊማዊ ነውጺ ናይ ዝሞቱ ሰባት ቁጽሪ ዓመታዊ ብዕጽፍታት ይዛይድ ከም ዘሎ ተፈሊጡ። እቲ ተርእዮ ኣብ ልዕሊ ሰባት ጥራይ ዘይኮነ፣ ኣብ ልዕሊ ካልኦት ዓሌታት እንስሳታት እውን ብቐሊል ዘይግመት ክሳራ የስዕብ ከም ዘሎ እቶም ጸብጻባት ብተወሳኺ ኣነጺሮም። ነቲ ክስተት ንምግታእ ቅልጡፍ ስጉምቲ ምስ ዘይውሰድ፣ ኣስታት 14 ሚእታዊት ዓሌታት እንስሳታት ሓደጋ ምጽናት ከየንጸላልዎም ስጋት ኣሎ። ማእከላይ ኣሜሪካ፣ ደቡባዊ ኤስያን ኣፍሪቃን ሕልፊ ካልእ ከባቢታት ዓለምና ብሳዕቤናት ክሊማዊ ነውጺ ተጠቒዖም ከም ዘለዉ እዩ ዝሕበር። ክሊማዊ ምምዝባል ንምግታእ ዝተበጽሐ ኣህጉራዊ ስምምዓት ብዕቱብ ይትግበር ስለ ዘሎ፣ ሳዕቤናት ናይቲ ተርእዮ ክጎድል ዘሎ ተኽእሎ ጸቢብ ምዃኑ ክኢላታት የጠንቅቑ። ሓፈሻዊ ዜና ንምዝዛም ኣርእስቲ ክንደግም። ኣብ ንኡስ ዞባ ተሰነይ ኣገልግሎት ሕክምና ስኒ ንምምዕባል ዝተወስደ ስጉምቲ ውጽኢት ሂቡ። ኣብ ከተማ ባረንቱ ብህዝቢ ዝተሃንጸ ኣባይቲ ንተኣለይቲ ስንኩላን ኲናት ተረኪቡ። ኣብ ንኡስ ዞባ ሞልቂ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ሓፈሻዊ ባይቶ ሕቡራት ሃገራት ኣብ ጉዳይ ዩክሬን ህጹጽ ኣኼባ ኣካይዱ። ኣሜሪካ ንስምምዕ ኒክለሳዊ መደባት ኢራን ብዝምልከት ካብ ዝካየድ ዘሎ ዝርርብ ክትስሕብ ከም እትኽእል ኣጠንቂቓ። ኣስታት 40 ሚእታዊት ካብ ህዝቢ ዓለም ንሳዕቤናት ክሊማዊ ነውጺ ተቓሊዑ ከም ዘሎ ተገሊጹ። ሓፈሻዊ ናይ ሰዓት ዜና ኣብዚ ዛዘም። ምስ ዝተርፉ መደባትና ብሩኽ መዓልቲ።